ኤርትራዊ ጋዜጠኛን ጸሐፍን ተስፋዬ ገብረአብ ትማል ዓርቢ 24 ታሕሳስ 2021 ዓሪፉ ኣብ ነሐሴ 1968 ኣብ ከተማ ቢሾፍቱ ደብረ ዘይት ተወሊዱ ዝዓበየ ስሙይ ጋዜጠኛን ደራስን ተስፋዬ ገብረአብ ብዝሓደሮ ውሽጣዊ ሕማም ኣብ ናይሮቢ ኬንያ ኣብ ሆስፒታል ኣጋ ካን ክሕከም ድሕሪ ምጽናሕ ኣብ መበል 53 ዓመቱ ትማል ዓርቢ ዓሪፉ ክሳብ እዛ ብሕማም ዝዓረፈላ ልዕሊ 10 መጽሓፍትን ብዙሕ አንቀጻትን ዝጸሓፈ ብፍሉይ ኣዘናትውን ቅዲ ኣጸሓሕፉን ዝፍለጥ ተስፋዬ መስጉን ጸሓፋይ ነይሩ። ብዝነበሮ ፍቕሪ ስነ ጽሑፍ ኣብ 1988 ላዕለዋይ ደረጃ ትምህርቱ ምዛዘመ ናይ ዓውደ ኩናት ትምህርቲ ጋዜጠኝነት ወሲዱ ምስ ሰራዊት ደርግ ተሰሊፉ ጋዜጠኛ ዓውደ ኩናት ኮይኑ እናሰርሐ ብሰራዊት ኢህወደግ ከም ተማረኸ ንድሕረ ባይቱ ኣብ ዝነግር ባዕሉ ዝጸሓፎ ዛንታ ተሰኒዱሎ። ኢህወደግ ኣብ 1991 ንመላ ኢትዮጵያ ምስ ተቆጻጸረ ኸኣ ኣብ ፈለማ 1991 ንላዕለዋይ ትምህርቲ ጋዜጠኝነት ንኣሜሪካ ተላኢኹ ዝተዋህቦ ስልጠና ወዲኡ ምስ ተመልሰ ኸኣ ኣብ መደበር ሬድዮን ቴሌቪዥንን ኢትዮጵያ ብሓላፍነት አገልጊሉ ኣካያዲ ስራሕ ኣብ ዝነበረሉ እዋን ከዓ ምስ ብዙሓት ኢትዮጵያውያን ጸሓፍቲ ናይ ቀረባ ርክብ ብምስራት ኣብ ዕቤት እቲ ስራሕ ኣበርክቶ ከም ዝነበሮ ይዝረብ። ኣካያድን ኣሰናዳእን ናይታ ምስ ኢህወደግ ፍሉይ ቅርበት ዝነበራ እፎይታ ዝተባህለት መጽሔት ኣብ ዝነበረሉ እዋን ከዓ ናይ ብዙሓት ጽሑፋቶም ከሕትሙ ዘይከኣሉ ጸሓፍቲ ፍርያት ብተኸታታሊ ቅጽታት ብምሕታም ንብዙሓት ከም ዝሓገዘ ዝፈልጥዎ ይነግሩ። ኣብ ርእሲኡ ህወሓት ኣብ ቃልስነ ዘካይዶ ቅያታ ዝነግር ተራሮችን ያንቀጥቀጠ ትውልድ ዘርእሱ ተኸታታሊ መጽሓፍቲ እውን ኣሕቲሙ እዩ። ተስፋዬ ገብረአብ ኣብ ዝተፈላለየ ትካላት መንግስቲ ኢህወደግ ብሓላፍነት ኣብ ዝሰርሐሉ ዝነበረ እዋን ቅሬታ ብምሕዳሩ ሓያሎ ምስጢራት እቲ ስርዓት ኣብተን የጋዜጠኛው ማስታወሻን የደራሲው ማስታወሻን ዝብላ በአምሓርኛ ዝሕተመ መጽሐፍቱ ኣቃሊዑ ድሕሪ ሕትመት እተን መጽሐፍቱ ሓያሎ ሰባት ኣካሎም እንተ ዘይትነብርዶ ክንዲ ዝምስጢር ክትፈልጥ ክኢልካ ዝብልዎካ እንተ ዘይተሳእኑ ብኽእለት ኣጸሓሕፉን ኣዘናትውን ናይ ብዙሓት ናዳን ኣድናቆትን ረኺቡ እዩ። እታ የቡርቃ ዝምታ ዘርእስታ ብዛዕባ ወጻኢ ህዝቢ ኦሮሞ እትትርኽ መጽሓፉ ካብ ተወለድቲ ብሔረ ኦሮሞ ዓብ ደገፍ ከተህቦን ከላ ውሑዳት ዘይኮኑ ነበብቲ እትኻል ክፋል ሕብረተሰብ ኣብ ኢትዮጵያ ሽግር ክፈጥር ዝደለየ ሓደገኛ ደራሲዩ ዝብሉውን ኣይተሳእኑን። ኣብ ዝሓለፈ 10 ዓመታት ተስፋዬ ገብረአብ ናብ መበቆል ሃገሩ ኤርትራ ኣትዩ ሙሉእ ግዚኡ ኣብ ጽሕፈት ዓለም ተዋፊሩ የኑረ ነቢ ማህደር ከምኡውን የትራቨሎ ዋሻ ዝሰሜን ዝበዝሐ ክፋለን ንታሪኽ ኤርትራን ኤርትራውያንን ዘዘንተዋ መጽሓፍቲ ጽሒፉ እዩ። ሓያሎ ካብ መጽሓፍቱ ብኦሮምኛ፣ ብእንግሊዝኛ፣ ብትግረን ትግርኛን ተተርጊሙሎ። ውሩይ ጋዜጠኛን ደራስን ተስፋዬ ገብረአብ ብዘጋጠሞ ውሽጣዊ ሕማማት ኣብ ናይሮቢ ሕክምናው ናብ ቤት ክግበረሉ ድሕሪ ምጽናሕ ዓርቢ 24 ታሕሳስ ዓሪፉ። ተስፋዬ ቀይ ዘመን ዝሰመያ መጽሓፍ ኣብ 2022 ናብ አንበብቲ ክዝርግሐ ምዃኑ ኣብ ናይ ፌስቡክ ገጹ ብስእሊ ኣሰኒዩ ዘርጊሕዋ ነይሩ። ድሕረ ባይታን ተመክሮን ተስፋዬ ገብረአብ ኣብ ዞባ ደቡብ ኣብ ከባቢ ድዋርባ ናብ ማእከል ኢትዮጵያ ዝሳጉሙ ስድራ ቤት ንተስፋዬን ሓያሎ ኣሕዋቱን ኣብ ቢሾፍቱ ደብረ ዘይት ወሊዶም ኣዕበይዎም። ተስፋዬ ኸ ዋላ እኳ ስድርኡ ተዛረብቲ ትግርኛ እንተኾኑ ምስ መዛኑን ደቂ ገዛውቱን ብቋንቋ ኦሮሞ ኣፉ ከፊቱን ኣጽሪዩን ምስ ሕብረተሰብ ኦሮሞ ስለ ዝዓበየ ኣብ ጽሑፋቱ ንወጽዓን ሽግርን እቲ ህዝቢ ከንጸባርቆ ጸኒሕሎ። ኣብ 2019 ኣብ ከተማ ስቶክሆልም ስዊድን ኣብ ዝተገብረ ፌስቲቫል ኤርትራውያን ከዓ ህዝቢ ኦሮሞ ኦቦ ማለት ሰር ዝብል ናይ ክብሪ ማዕርግ ስለ ዝሃብዎ ገዳ ገብረአብ ዝብል ካልኣይ ሽም እውን ከም ዘለዎ ሓቢሩ። ዋላ እኳ ካብ ኤርትራውያን ስድራ ቤታት እንተ ተወልደ ኣብ ኤርትራ ክነብር ምስ ጀመረ ምስ ዝዓበየሉ ቦታን ሕብረተሰብን ገዚፍ ናይ ባህሊ ፍልልይ ከም ዝነበሮን ምስ ህዝቢ ክነብር ምስ ጀመረ ቋንቋ ወለዶ ኣጽኒዑ ባህልን ልምድን እቲ ህዝቢ ከም ዝተላበሶን ከም ዘስተማቆሮን ኣረዲኡ። ኣብ ትሽዑ ዝህቦ ሰሚናር ከዓ ህዝቢ ኤርትራ ንናጽነት ዝኸፈሎ ከቢድ ዋጋን ዘሕለፎ ጸበባን መከራን ሽግርን ዓዘራን ንኽገልጽ ታሪኹ ክጽሕፍን ንዝተጻሕፈ መጽሓፍቲ ከንብብን ከም ዝግባእ ታሪኹ ዘይጽሕፍን ዘይዕቅብን ህዝቢ ብደው ታሪኹ ክዝመት ይኽእል እዩ ድሮውን ንሪኦ ኣለና ብምባል ብዓሚቕ ስምዒትን ኣጽንዖን ኣዘኻኺሩ። ተስፋዬ ገብረአብ ክሳብ ሕጂ ነዘን ዝስዕባ መጽሓፍቲ ኣሕቲሙሎ።
የቡርቃ ዝምታ ዶክተር በርሀ ወልደ ገርግሽ ናብ እንግሊሽ ዳንኤል ሀብተ ማርያም ካ ናብ ትግርኛ ተርጉመው አለው። ያልተመለሰው ባቡር፣ የቢሾፍቱ ቆሪጦች፣ የጋዜጠኛው ማስታወሻ አሉላ ፍሳሐን ፍጹም ወደ አደን መዘክር ጋዜጠኛ ይሎም ናብ ትግርኛ ዝተርጎመዋ፣ የደራሲው ማስታወሻ፣ የስደተኛው ማስታወሻ፣ ተራሮች ያንቀጥቀጠ ትውልድ፣ የኑረነብ ማህደር ዓለም ሰገድ ተስፋይ ናብ እንግሊዝ ዳንኤል ሀብተ ማርያም ካ ናብ ትግርኛ ዝተርጎመዎ፣ የጀሚላ እናት የትራቨሎ ዋሻን ካልኦትን ዝረከበ መጽሐፍቲ ንሕትመት አብቅዒኡ። ምንጪ ቢቢሲ ትግርኛ።